እዚ ቪድዮ እዚ ንመላ ኤርትራውያን ብፍላይ ድማ ብሕጻጽ ማዓስከር ስደተኛታት ጌርኩም ናይ ትግራይ ኣደ ፍቅሪ ናይ ትግራይ እኽሊ ጥዕምኩም ፈቆዱ ኣውሮፓን ካናዳን ኣብ ዝለዓለ ብርኪ ኣብ ዝሓሸ ህይወት ትርከቡ ንብሙሉእኹም ኤርትራውያን ዘመልእኽቲ እዚኣ ንዓኹም ትኹነለይ ዝገበረልኻ ግበረሉ ወይ ድማ ንገረሉ እዩ ኣሕዋተይ ኣሕማቅ ኣለና ሕጻጽ ገባሪት ጽቡቕ ሕጻጽ ዝዶ ትፍደ ኣብዚ ሕዚ ግዜ ኣብ ሕጻጽ ዓስታት 16,000 ተመዛቢሎም ዝርከቡ ወገናት ኣለ ኣስታት 1700 ኣፍ ሞት ይርከቡ ካብዚ ኣቶም ድማ ብሕሱም ጥሜትን ብዘስካሕክሕ መንገድን ተሰውዮም እዮም ኣሕዋተይ ርዱና ከም ዘርኢ ንጠፍእ ኣለና ማንም ይኹን ማንም ኣብ ዓለም ዘሎ ፍጡር ኩሉ ክሕግዘና ኢና ንደሊ ሎም ማዓንቲ ቀዳም ሰንበት ሶኒ ምሸት ሰዓት 2 ጀሚሩ ኣብ ናይ ሜጀር ሓውና ናይ ቲክቶክ ላይቭ እዚ ዝኾነሉ ድማ ኣብ ናይ ሰለስቲኦም ሓገዝ ነጥፉ ኣሕዋትና ማለት እውን ኣብ ራስ ልኡል ብሪዚትዲኤፍ ኣቤል ሾው ኣብ ናይ ሰለስቲኦም ኣብ ናይ ሓባር ዝተኸፈተ ኣካውንት ብምግባር ክሕገዝዩ ስለዚ ኩለትኩም ኣብ ጎናኹኑ ናብ ሙሉ ሰብ ድማ ሼር ናገርኩም ኩላትና ተሓቢርና ከኣፍ ሞት ንድሕኖም ክብረት ይሃበለይ